سلام كميلكم كبرات تخاتلتي ناي دمص حلنا channel نلومي حيزلكم قريبا زلكم مدب نيوتكم زلوت كوينو بزعبا صعبينات لعلعقن صوتاو ركب زدهبيو ابنايلوم معنت فيديونا بوزح غزه بميديا زي يقربو نغرغن كل سب كفلطوم زغبا أزيوم حدقنياتات صعبينات صوتاو ركب እቶም ቀንድን በፍላይ ድማ ኣብዚ ሎሙ እዋን ኣብ ብርክት ዝበሉ ሰባት ዝረአዩ ዘለው ምልክታት ክንደስሲና እዚ መደብ እዚ ኣካለ መጠን ንዝበጻሕኹም ሓዳር ንዘለኩምን ከምኡውን ገና ኣብ ምድላው ንዘለኹም ኣብ ጾታው ርክብ ዘለኩም ግንዛቤ ዕብይኹም ጥዕናኹም ዓርሰኹም ንኽትሕልው ናይ ባዕሉ ኣበርክቶ ክህልዎ ከም ዝኽእል ይኣምን ክሳብ መወዳእታ ምሳይ ንኽትጸንሑ እናተመነኹ ሰናይ ምክትታል ንሕና ሓበሻ ቀንዲ ጸገምና ጾታው ርክብ ዝምልከት ዛዕባታት ምሳት ተዓባብያናን ባህልናን ተኣሳሲሩ ንኽንዘራረብ ስለንሓፍር እዩ ብዛዕባ ጾታው ርክብ ምዝርራብ ከም ስድነት ይቁጸር حساباتك بوشتخا حبيخا سوق مبال دما كم مجلس ጨዋነት ተገይሩ ስለዝውሰድ መብዛሕትኦም ሰባት ሰኣን ግልጽነት ህይወቶም ኣብ ከቢድ ሓደጋ ምስ ወደቐ ናብ ሕክምና ክኸዱ ይረኣዩ እቲ ብጣዕሚ ዝሕዝን ነገር ግን ተሓዊኦም ዝሕከሙ ምዃኖም እዩ እዚ ክብል እንተለኹ ናብ ሕክምና እናኸዱ ዝረኣዮም ሰብ ሓቲትዎም እቲ ሕማም ንኽገልጽሉ ስለዝሓፍሩ ካልእ ተራ ሕማም ከም ዝኾነ ኣምሲሎም ይነግርዎም ነቲ ሓኪም እውን እንተኾነ ምልክታትን መበገስታትን ናይቲ ሕማም ንኽፈልጥ ኢሉ እንትሓቶም ብዘይካ ውስናት መብዛሕትኦም ሰባት ንኽነግርዎ ስለዝጽገሙ ይሽፍንዎ ሓባእያ ሕማሙስ ሓባእ ፈውሲ ዝበሃል ከምዚ ጾታው ርክብ ዘረኻነ ምትካ ዝጠቅም ኮይኑ ካብኡ ሓሊፉ እውን ከም መጠናኸሪ ሓድነትን ፍቕርን ኮይኑ የገልግል ከምቶም ካልኦት ኣብ ህይወትና ክንመሃሮም ዘለና ኢልና ትኹረት እንገብረሎም ተመኩሮታት ጾታው ርክብ እውን ዓርሱ ዝኸኣለ ትምህርቲ የድልዮ እዩ ኣቐዲምና ብኸመይ ከም እንጥቀመሉን ክህልዎ ዝኽእል ሳዕቤንን ክንፈልጥ እንተዘይክኢልና ኣብ ህይወትና ብቐሊሉ ክንወፃ ዘይንኽእል መከራን ጸገምን ከምፅአልና ይኽእል እዩ ሓደ ሰብ ዕድምኡ ንኣካለ መጠን ስለዝበፅሐ ጥራሕ ብዛዕባ ጾታው ርክብ እኹል ኣፍልጦ ኣሎ መባል ኣይከኣልን እዩ ነዚ እዩ ብርክት ዝበሉ ኣብ ጉርምስና ዝርከቡ ሰባት ብዛዕባ እዚ ክለዓል እንተሎ እዝኖም ክረቢሎም ዝሰምዑ እዚ ዝኾነሉ ምኽንያት ገና ኣብ ዝተሓተ ዕድመ ስለ ዘለው ብዛዕባ ርክብ እኹል ፍልጠት ክረኽቡ ስለ ዝደልዩ እቲ ብጣዕሚ ዝሕዝን ነገር ግን ጾታው ርክብ ዝምልከት ብዘይካ ኣብ ቤት ትምህርቲ ኣብ ካልእ ዝመሃሩሉ ዕድል ስለ ዘይረኽቡ እዩ ኣብ ቤት ትምህርቲ እውን እንተኾነ ብውስን መልክዑ እንተዘይኮይኑ ብሰፊሑ ዝግለጽ ኣይኮነን ስለዚ እቲ ዝነበሮም እንኮም መማረፂ ካብ መሓዝቶምን ካልኦት ግልጽነት ዝተመልኦም ሰባትን ክዛረቡ እንተለው ምድማጽ እዩ ነይሩ ኣብዚ ሎሚ እዋን ቴክኖሎጂ ዝተስፋሕፈሐሉ ዘመን ስለ ዝኾነ ብዩቲዩብ ትምህርቲ ክህብ ዝኽእል ቪድዮ ከፊቱ ዝመሃረሉ ዕድል ሰፊሕ እዩ ቪድዮ ክብል እንተለኹ ግን ጾታው ርክብ ብግልጽ ዘርኢ ማለተይ ዘይኮነስ ከምዚ ሕዚ ትከታተሎ ዘለኻ ሓፈሻዊ ረብሓን ጉዳትን ርክብ ክገልጽ ዝኽእል ክኸውን ኣለዎ ካብዚ ሓሊፉ ናይ ወሲብ ቪድዮታት ምርኣይ ግን ኣዝዩ ሓደገኛን ናይ ባዕሉ ዝኾነ ሳዕቤን ዘለዎን እዩ ብዛዕባኡ ክትፈልጥ እንተደሊኻ ድማ ንዕኡ ጥራሕ ዝምልከት ቪድዮ ሰሪሐት ስለ ዘለኹ ከፊትካ ክትሪኦ ትኽእል ኢኻ ከምቲ ቅድም ክብል ዝገለጽክዎ ኣብ እዋን ጾታው ርክብ ኣብ ሰብነትና ሓጎስን ፍስሃን ከምጽኡ ዝኽእሉ ሆርሞናት ስለ ዝፍልፍሉ ንግዚኡ ናይ ምርግጋእ ስምዒት ክፈጥረልና ይኽእል እዩ ኮይኑ ግና ልዕሊ ዓቐን እንተኾይኑን ደጋጊምና ንፍጽም እንተኾይና ካብ ጥቕሙ ጉድኣቱ ዝበዝሐሉ ኣጋጣሚታት ኣዝዩ ሰፊሕ እዩ እዚ ማለት ድማ ስነ-ልቦናዊ ኣካላውን ማሕበራውን ጸገማት ከምጽእ ይኽእል እዩ ብዘይ ዕረፍቲ ተደጋጋሚ ርክብ ትፍጽም እንተኾይንካ ፍሕፍሕ ስለ ዝበዝሕ ኣብ ጾታዊ መራብሒ ኣካልካ መድመይቲ ከጋጥም ይኽእል እዩ ቀልጢፍካ እንተዘየቋሪጽካዮ ድማ ካልኦት ተወሰኽቲ ሳዕቤናት ዘምጽእ እዩ እቲ ኣዝዩ ዝኸፍአ ሳዕቤን ልዕሊ ዓቐን ጾታዊ ርክብ ድማ ዓይንኻ ክጎድእ ዝኽእል ምዃኑ እዩ እዚ ክንብል እንተለና ግን ካብ መጠን ንላዕሊ ርክብ ምፍጻም ከምጾ ዝኽእል ሳዕቤን ካብ ሰብ ናብ ሰብ ዝፈላለ ምዃኑ እዩ ብሓፈሻ ክትርድኦ ዘለካ ግን መጠኑ ዝበዝሖ ርክብ
ኣብ ጥዕና ዓይንኻ ኣሉታዊ ጽልዋ ከም ዘለዎ እዩ። ብተወሳኺ ድማ ኪንታሮትን ካልኦት ተወሰኽቲ ሕማማት ንዘለዎ ሰብ ብወሳናይ መልክዑ እንተዘይፈጺሙ ከጋድደሉ ዝኽእለሉ ኩነታት ኣሎ እዩ። ጾታዊ ርክብ ብመጠን ጥራሕ ክኸውን ከም ዘለዎ ብሳይንስ ጥራሕ ዘይኮነስ ብዝተፈላለዩ ሃይማኖታት እውን ብግልጺ ዝተቐመጠ ጉዳይ እዩ። እቲ ካልእ ሳዕቤን ልዕሊ ዓቐን ጾታዊ ርክብ ድማ ወልፊ ከትሕዘካ ስለ ዝኽእል እዩ። ሓደ ነገር እናተደጋገመ ክኸድ እንተሎ ልማድ እንትኸውን ልማድ ድማ ድሕሪ ግዜ ወልፊ ይኸውን እዩ። ዝኾነ ዓይነት ስራሕ ብዕውትነት ንኽንፍጽም ካብ ዘድልዩና እቲ ቀንድን መሰረታውን ነገር ትኹረት እዩ። ኣእምሮኻ ብበዝሒ ጾታዊ ርክብ እንተልሚድካዮ ወልፊ ስለ ዝሕዘካ ሓሳብካ ብዛዕባ ጾታዊ ርክብ ንክኸውን ብምግባር ዝበዝሕ ግዜኻ ብሓሳብ ስለ እትጽመድ ንስራሕኻ ትኹረት ትስእን። ሓደ ግዜ ገለ ሰባት ኣብ መንገዲ ረኺብናዮም ሰላም እናበልናዮም ሪኦም ከም ዘይረኣዩ ረጊጾምና ዝኸድሉ እዋን ኣሎ እዩ። ኣብቲ ሽዑ እዋን ብቐጥታ ናብ ርእስና ዝመጸልና ሓሳብ ጸሊኦምናን ኒዕኦምናን ከም ዝኾኑ እዩ። እቲ ሓቂ ግን ጸሊኦምና ወይ ሙድ ክሕዝልና ደልዮም ዘይኮኑስ ሓሳቦም ኣብ ካልእ ስለ ዘለዉ እንተረኣዩና እውን ብውነ ስለ ዘይኸውን ዓይኖም ጥራሕ ወላሕላሕ ይብል ኣእምሮኦም ግን ካልእ ዕማም ተዋሂብዎ ስለ ዝሰርሕ እዩ። ስለዚ ልዕሊ ዓቐን ርክብ ብስነ ልቦና ጥራሕ ዘይኮነስ ኣብ ማሕበራዊ ህይወትና እውን ኣሉታዊ ጽልዋ ዘለዎ እዩ። ቅድሚ ኩልን ልዕሊ ኩልን ሰባት ምሳኻ ንኽጻወቱን ክዕልሉን ካባኻ ዝደልይዎ ነገር ትኹረት እዩ። ንሳቶም ብምሉእ ልቦም ኮይኖም እናዕለሉኻ ካልእ ትሓስብ እንተኾይንካ ወይ ድማ ዘይተቕልበሎም እንተኾይንካ ዝነዓቕካዮም መሲልዎም ክስምዖም ይኽእል እዩ። ብኡ ምኽንያት ድማ ማሕበራዊ ርክብካ ክበላሾ ዝኽእለሉ ኩነታት ሰፊሕ እዩ። ተመሃራይ እንተኾይንካ እውን ርእስኻ ሓደ ግዜ ስለ ዘልመድካዮ እናተደጋገመ ዝመጸልካ ሓሳብ ርክብ ጥራሕ ስለ ዝኾነ ንዕለታዊ ትምህርትኻ ሙሉእ ትኹረት ክህልወካ ስለ ዘይክእል ውፅኢትካ ክትሕት ይገብር። ኣብ መወዳእታ ክብሎ ዝደሊ ነገር እንተሃለወ ጾታዊ ርክብ ምፍጻም ተፈጥሮውን ረብሓ ዘለዎን እንትኸውን ካብ መጠን ንላዕሊ እንተኾይኑ ግን ብዙሓት ሳዕቤናት ክህልዎ ከም ዝኽእል ክንግንዘብ ኣለና። እዚ ክብል እንተለኹ ግን ርክብ ምፍጻም ኣየድልን ዘይኮነስ ክበዝሕ የብሉን ማለት እዩ። ናይ ጾታዊ ርክብ ወልፊ ዝሓዘና ሰባት እንተሊና እውን ብሓደ ግዜ ሙሉእ ብምሉእ ንምቁራጽ እኳ ኣጸጋሚ እንተኾነ ካብ እዋን ናብ እዋን እናነከና ክንምክሮ ንኽእል ኢና። ንኣብነት ኣብ መዓልቲ 4 ግዜ ንፍጽም እንተነርና ቀስ ብቐስ ናብ 2 ካብኡ ድማ ናብ 1 እናበልና ዝቕንሰሉ ኩነታት ምፍጣር የድሊ። ኣብዚ ጥንቃቐ ክግበረሉ ዝግባእ ሓደ ነገር እንተሃለወ ከምዚ ዓይነት ውሳነ ክንውስን እንተለና ምስ መጻምድና ተማኺርና እምበር ንበይንና እንተኾይኑ ኣብ ልዕሊና ልዑል ጥርጣረ ክፈጥር ስለ ዝኽእል ሰላም ስድራ ቤትና ክዘርግ ዝኽእለሉ ኣጋጣሚ ሰፊሕ እዩ። ቅድሚ ሕዚ ብተደጋጋሚ ንፍጽሞ ዝነበርና ወሲብ ምኽንያቱ ከይገለጽና ብቕጽበት እንተቐኒስና መጻምድና ዕላማና እንታይ ምዃኑ ስለ ዘይፈልጥ ምስ ካልእ ሰብ ርክብ ከም ዝጀመርና ስለ ዝመስሎ ሓዳርና ክዝረግ ይኽእል እዩ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።